ሰላም ሰላም ተኸታተልቲ ማይኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማይኪ ሚድያ ተኸታተልቲ፣ ንሎማዓንቲ ሕጽር ዝበለትን ኣዝያ ዝመሰጠትንን ካብ ገጻት ፌስቡክ ዝረኸብክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ኣነቓቓሒ ዛንታ። ዛንታ ሓደ ድኻን ሃፍታምን ሓረስቶት። ሓደ ግዘ ቅድሚ ብዙሕ እዋናት ኣብ ሓንቲ ዓዲ ሓደ ድኻን ሃፍታምን ሓረስቶት ብጉርብትና ይነብሩ ነበሩ። ድሕሪ ሓይል ናይ ጽጋብን ኣዝመራን ዓመታት ሓደ ክረምቲ መሻኹቲ ሰማይ ተዓጸወ። ሳዕርን ኣቑጽልትን ምስ ረገፉ ደጊሞም ከይለምለሙ ከረሙ። ጥሜት ድርቂ መጸ። ሓረስታይ ከይዓጸደ፣ ቅሚጦ ከይሰርሐ፣ ኣብ ዓውዲ እቶት እንተየእተወ፣ ቆፎኡ ገረውረው ኢሉ ወቕትታት ሓለፈ። ከም ዘይሓልፍ ግን የለን። እቲ ወቕቲ ሓለፈ፣ ናይ መግደራ እዋን ሓለፈ። ሰማያት ምስ ምድሪ ተዓረቑ፣ ደበናታት ኣብ ሰማያት እታ ዓዲ ክሕዘሉ ጀመሩ። ብነጎድጓድን በርቅን ምድሪ ክትጭነቕ ጀመረት። ድኹኡን ሃፍታሙን ሓረስታይ ናብ ሰማይ ኣንቃዕሪሮም ብምጥማት ተስፋ ኣሕደሩ። ኩሉ መሳርዕ ማሕረስ ዕርፉ ነዊቱ፣ ግራቱ ኣብ ምልስላስ ተጸመደ። እቲ ድኻ ሓረስታይ እውን ግራቱ ኣደላዲሉ ወደአ እሞ፣ ንምስክነይቲ በዓልቲ ቤቱ ጸዊዑ፣ ካብ ጎረሮኦም ኣትሪፋ ምናልባት ንዘርኢ ኢላ ዝዓቖረቶ እንተሃለወ ሃሰስ ክትብል ብትሕትና ሓተታ። ብሕዙን መንፈስ ዘመድ ኣዝማድ ለሚና ዘለቅሓና ምስ ሰኣነት፣ ትማሊ እተን ዝነበራ ንዘርኢ ክኾና ኢላ ዝዓቖረተን እኽሊ ኣጥሒናን ለንቂጣን ሰንኪታ ብሓባር ከም ዝበልዕወን ነገረቶ። ዘርኢ ዘልቅሕ ዘመድ ይኹን ጎረቤት ተሰኣነ። እቲ ድኻ ሓረስታይ ብጣዕሚ ሓዘነ። ኣብ መወዳእታ ናብቲ ሃፍታም ጎረቤቱ ሓረስታይ ክሓቶ ብማል ናብኡ ኸደ። እቲ ጎረቤቱ ግን ንፉግን በቃቕን ስለ ዝነበረ ዘለቅሖ ዘርኢ ከም ዘይብሉ ነጊርዎ። ዝገብሮ ጠፍኦ። ንመዓልትታት ሓዘነ። ነገር ግና ኣብተን መዓልትታት ሓሪሱን ኣለስሊሱን ከም ዘይወደአ ሸውዓተ ደጋጊሙ ሓረሰ፣ ኣለስለሰን። ሓደ ሓረስታይ ብሰንኪ ዘርኢ ግራቱ ቃዲሩ እንድሕር ከሪሙ ናይ መወዳእታ ውርደት እዩ። ናይ ሞት ሞት እውን ካብኡ ይቐልል። ኮይኑ ግና እቲ ድኻ ሓረስታይ ብሰንኪ ዘርኢ ግራቱ ቃዲሩ ከይተርፍን መምሰልን መዛረቢ ዓድን ከይኸውን ብምባል ሓደ ብልሓት ሓሰበ። ሓደ መዓልቲ ጸሓይ ኣብ ኣጋ ምዕራባ መሬት ዓይኒ ክሕዝ ምስ ጀመረ፣ ሰበይቱ ኣብ ሰፍኢ ሑጻ መሊኣ ክተቐብሎ ሓበራ። ዝኣዘዛ መሰረት ምስ ኣቐበለቶ፣ እኽሊ ዝዘርእ ዘሎ ከምስል ሾምሪ ተኾምረሪ እንዳበለ ግራት ምልእቲ ኣባጽሐላ። ዝሓልፍ መንደረኛ ክዘርእ እንተሎ ምስ ረኣዮ፣ ባልዕን ሕጓግያ በሊዕዎ ኣየብቆለሉን ወይ እውን ገለ ኮይኑ ይኸውን ብምባል ካብ ሕሜት ዘምልጠሉ ሜላ እዩ ዝነበረ። እቲ ሃፍታም ሓረስታይ ጎረቤቱ ኣብ ማዕዶ ኮይኑ እዚ ኩሉ ይዕዘብ ነበረ። እቲ ሓሸዋ ጻዕዳ ጣፍ ስለ ዝመሰሎ ብዝረኣዮ ነገር ተገረመ። እዋእ፣ ነዚ ድኻ ሓረስታይ መን እዩ ጻዕዳ ጣፍ ዘለቅሖ? ከማይ ከኣ ጻዕዳ ጣፍ ሓሪሱ ክበልዕ እዩ። ኣይኸውንን። ክፉእ ሓሳብ ድቃስ ከሊእዎ ሓደረ። ኣብ መወዳእታ ኸኣ ኣእምሮኡ ክፉእ ሓሳብ ስለ ዘቃነዮ ንሰበይቱ ካብ ድቃሳ ብለይቱ ቀስቀሳ። ንዘርኢ ዝኸውን ቀይሕ ጣፍ ክተዳልወሉ ኣዘዛ። ብጒሓቱ ተሲኡ ኸዓ፣ "ማዕረይ ጻዕዳ ጣፍ፣ ማዕረይ ልክዕ ኸማይ ጻዕዳ ጣፍ ክበልዕ፣ እሱ እኮ ድኻዩ፣ ከማይማ ጻዕዳ ጣፍ ክበልዕ የብሉን" እንዳበለ፣ "ኖኖ፣ ዘይኸውን ነገር እዩ። ቀይሕ ጣፍ ሓዊሰ ሰርጌን ከም ዝሓፍስ ክገብር ኣለኒ" ብምባል ሓሳብ ልቡ ኣተግበረ። ብሕቡእ ሰበብ ዘይሪኦ ሰዓት ቀይሕ ጣፍ ዘርኦ። ተስፋ ዝቖረጸ ሓረስታይ ድሕሪ ዝተወሰነ መዓልትታት ንኣመሉ ግራቱ ክኾልል ከደ። ኣብ ግራቱ ኣበቋቆልኡ ብጣዕሚ ዘግርም ቡቃልያ ጣፍ ጸንሖ። ምእማን ሰኣነ። ብሕልመይ ድዩ ዋላ ብውነ ኢሉ ተጠራጠረ። ግና ኸኣ ጋህዲ ነበረ። ፈጣሪ ተኣምር ገይሩለይ ብምባል ብጣዕሚ ተሓጎሰ። ንሰበይቱ ኸኣ ዝኾነ ኩሉ ኣዕለላ። ኣብታ ሽዓ ዝነበረት ቀውዒ ቆፎኦም ብሰርጌን ጣፍ ቅጽጽ ኢሉ መለአ። ነስተውዕል። ፈጣሪ ክረድአና እንተደልዩ ንገሌና ምኽንያት እዩ ዝገብረና። ቀዳማይ፣ ዝናብ ይዝነብ ኣይዝነብ ብዘየግድስ ግራትካ ኣለስልስ። ካልኣይ፣ ናይ ስራሕ ዕድል የለን ኢልካ ምምሃር ኣይተቋርጽ። ሳልሳይ፣ ተስፋ ኣይትቑረጽ። ኣብ መጨረሽታ ዝኸውን ኣይትፈልጦን። ራብዓይ ድማ፣ ኩሉ ግዘ ቆፎ ንህብኻ ዓጢንካ ስቐሎ። ሹም ንህቢ ኣብ ጽሬት ዝጎደሎ ቆፎ ኣይዓልብን እዩ። ወፊርና ሓሪስና፣ ነጊርና ሰሪሕና፣ ብሰላም እንኣትወሉ እዋንን ሕረስ ሓረስታይ፣ ንገድ ነጋዳይ ዘብል እዋን የምጽአልና። ንሓረስታይ በሊ ዘመን፣ ንሓረስታየ፣ ንነጋዳይ በሊ ዘመን፣ ንነጋዳየይ። ምንጪ ጽሑፍ ከደራስያን ኣለም ፔጅ። ትርጉም ጆሲያ። ሰላም ሰላም ተኸታተልቲ ናይ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ፈቲኹምዎን ከም ዝነበርኩም ተስፋ ይገብር። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።